ዕላል ምስ ስነ ጥበባዊ ተኽለ ፋኑስ ማዕረባ ጌና ኣይተዛዘመን። ሕጂ ድማ ኣብ ውሽጢ ኤክስፖ ኣብ ቦሎኛ መዘናግዒ ማእከል ኢና ዘለና። ኣብዚ ቦታ ድማ ንተኽለ ፋኑስ ማዕረባን ንሱ ብጾተይ፣ መሳርሕተይ ዝብሎም ሰባትን ከም ዕዱማት ጋቢዝና ብዛዕባ ተኽለ ፋኑስ ማዕረባ ኣብ ሓፈሻዊ ስነ ጥበብ፣ ኣብ ጉዕዞ ሓፈሻዊ ስነ ጥበብ ሃገርና ዘለዎ ኣበርክቶ ርእይቶኦም ምስክርነቶም ክህቡ ዓዲምናዮም ኣለና። እዚ መድረኽ ከምዚ ትከታተልዎ ዘለኹም እዩ። ሰናይ ምክትታል። ሽሻይ ወጋሕታ እቲ ሽሻይ ፈለማ። ብራቕ ጸሓይ ተኸዲና ግርማ። ሎሚ ንጻወት ጽባሕ ታይ ክንብለሉ። ጽባሕ ጽባሕ ዘይሓስብ ንባዕሉ። ሎሚ ሎሚ ንጻወት ሎሚ ሎሚ እያ ህይወት ሎሚ ሎሚ ንደሰት ሎሚ ሎሚ እያ ዕግበት ሎሚ ሎሚ ንጻወት ሎሚ ሎሚ እያ ህይወት ሎሚ ሎሚ ንደሰት ሎሚ ሎሚ እያ ዕግበት ሎሚ ሎሚ ንጻወት ሎሚ ሎሚ እያ ህይወት ሎሚ ሎሚ ንደሰት ሎሚ ሎሚ እያ ዕግበት ሎሚ ሎሚ ንጻወት ሎሚ ሎሚ እያ ህይወት ሎሚ ሎሚ ንደሰት ሎሚ ሎሚ ሎሚ። 2004 ከባቢ እዩ ሌላና። ኣብኡ መጀመርያ ሙዚቃ ዝጀመረሉ እዋን ማለት እዩ። ሽዑ ኣብ ሬኮርዲንግ ገለ ኢና ንፋለጥ ማለት እዩ። ቁሩብ ናይ ሙዚቃ ኣሬንጅመንት ናይ ምግባር ማለት እዩ። ካብኡ ጀሚሩ ስጋ ሕጂ እቲ ምዕባሊኡ ሽዑ ክጅምር ከሎ ቁሩብ ፍኹስ ዝበለ ናይ ሙዚቃ ዓቕምታት ነይርዎ ክኸውን ይኽእል። ሕጂ ግን ኣብዚ እዋን እዚ ክርእዮ ከለኹ ዳርጋ ብምሉኦም ሙዚቀኛታት ካብቶም ሓደ ዓበይቲ ስነ ጥበባውያን ኣብዚ ሃገር ዘለዉ ኮይኑ ብዙሕ ናይ ሙዚቃ ኣበርክቶ ዝገብር ዘሎ ማለት እዩ። ማዕረባ ኣብ ማሕበራዊ ህይወት ማለት ብዘይካ እቲ ኣርት፣ ብዘይካ እቲ ግጥሚ፣ ብዘይካ እቲ ዜማ፣ ማዕረባሲ ኣብቲ ድሕረ ባይትኡ እቲ ማሕበራዊ ህይወት ካብ ባዶ ደይኮነስ ካብ ትሕቲ ባዶ ነቒሉ እዩ ኣብዚ ደረጃ እዚ በጺሑ። ሕጂ ኣርት ማለት ስለ ዝዘየምካ፣ ስለ ዝገጠምካ፣ ወይ ስለ ዝተኸደንካ ወይ ማዕረባስ ኣብ ከምኡ ህይወት የለን ማለት እዩ። ኣብዚ 10 ዓመት ኣብ ዝረኣኹሉሲ ብዘይካ ንናብርኡ፣ ናብርኡ ንኸዕቢ ስነ ጥበባውያን ካይበደለ በቲ ዝግባእ እናተጓዕዘ ማለት እዩ ዝቕጽል ዘሎ ስነ ጥበባዊ እዩ። ኣነ ኣብ ስነ ጥበብ ክልተ ዓይነት ሰባት እዮም ዘለዉ። ገሊኦም ብጻዕሪ ብሓርኮትኮት ነቲ ሞያ ዝሕዝዎ፣ ገሊኦም ከዓ ጊፍትድ ተፈጥሮ ባዕሉ ዝሃቦም ኣሎ። ማዕረባ ግን ክልቲኡ እዩ። ነቲ ተውህብኡ እንደገና ከዓ ጻዕሪ ወስኸሉ። እንታይ እታ ብልጩ ናይ ማዕረባ? ደራፋይ ይኹን ማዕረባ ከም ዝሰርሕ ዜማ ትኸዶ። ማዕረባ ኣብ ደረፍቲ ዘለዎ ኣረኣእያ ብጣዕሚ ፍሉይ እዩ። ዜማ ስብ ኢዱ ዝሰርሕ። ምስ ሰርሐ በቲ ስታይል ናይ ሰብ ይፀውዒ ንሰብ ዘስማዓካ። ብጣዕሚ ንፉዕ እዩ። ሕጂ ንዓይሲ ምሳይሲ ማይዶ ፀባ ሓንቲ ላ ፅብቕቲ ስራሕ። ማይዶ ፀባ ስልክዕ በቃ ሰሪሕዋ ወዲእዋ እዩ ፀኒሑ። ሰማዕናያ ንሄኖክ ታደሰ ግጥሚ ገይርላ ፅቡቕ መፅያ ቢላ ማለት እዩ። ካልኣይ ብሓዳሪ ቢት ጀሚራ ኣብ ጓይላ ትኸይድ ኣላ ኣይወፀትን። ንሳ እውን ሰሪሕለይ ልክዕ ምስቲ ናተይ ታሽሙ ሬንጅ ዝኸይድ ማለት እዩ። እዛ ትማል ቀዳም ተመረቐት ካሴተይ ኣልቡም ኣርእስታ ናይ ማዕረባ እያ። ቀመም ፍቕሪ ትብል ማለት እዩ። ኣብኣ ከዓ ሉለይ ከዓ ትብል ኣላ። ክልተ ስራሕ ሰሪሑ ኣሎ። እታ ሙዚቃ ማለት ኣድማስ ቋንቋ ናይ ዓለም እንጂ ሕጂ ሲ ናይ ሓባር ስራሕ ኢኻ ኩሉ ግዜ ትሰርሕ። ኣነ ሕጂ ብናይ ስራሓት ናይ ማዕረባ እንታይ ደስ ዝብለኒ ቀዳማ በቲ ሞያ በቲ ዜማ እዩ ዝፈትዎ። ብፍላይ ካብቲ ዜማ ሲ ካብ ዘመናዊ ዜማ ሲ ኣብ ባህላዊ ዜማ፣ ኣብ ባህላዊ ዜማ ሲ ብጣዕሚ ጽቡቕ ኣበርክቶ እዩ ዘለዎ። ኣብቲ ሙዚቃ ሓፈሻዊ በቲ ሞያና ካሲ መፅዩ ይከታተልና። ስራሕካ እስካዕ መፈጸምታ እዩ ዘብጽሖ። ብባህሩ ኻ በቲ ዝሪኦ ኣነ ስራሓቱ ኻ ተቓላሳይ እዩ። ማዕረባ ኩሉ ሻዕ መጽእ ከሎ ውዱእ ስራሕ እንዲ ሒዙ ድመጽእ ወዲኡ ወይ ድመጽእ ሻሎ ኣብ ስራሕ ብዙሕ ዕንቅፋት ኣይታሽመ የጋጥመካን እዩ። ንራኸብ ከለና ከምዚ ከምዚ ዓይነት ዜማ ሒዘ መጽእ ኣለኹ ገለ ብለኒ ምሽ እስከ ሃራይ ንስማዓያ ገለ ተባሂልና ብሰማዕናያ ኣብ ስራሕ ካ ብጣዕሚ ኢና ብጽቡቅ ኢና ንተሓጋገዝ ምስ ማዕረባ ማለት ብሓሳብ ድዩ ብኩሉ ነገር ማለት እዩ። ሓሳብካ ይቕበል እዩ ማዕረባ ልዕሊ ኩሉ ነገር ደሕጉሰና እዩ ማለት እዩ። ምስ ማዕረባ ኣብ ክፍለ ሰራዊት 29 ኣብ ግንባር ዓሰብ ኢና ንፋለጥ። ኣብቲ ግዜ እቲ ኣብ መጀመርታ 2001 ማለት እዩ። ባዕሉ ክፍለ ሰራዊት ነይሩ። ማዕረባ ካብቲ ግዜ እቲ ትሒዙ ኣዝዩ ሓያል ጻዕረኛ ክምዕብል ለይትን መዓልትን ሒቕ ዝብል ሰብ ዝነበረ እዩ። ኣብ ግንባር ዓሰብ ማለት እዩ። ኣብቲ ግዜ እቲ እውን በዚ ሕጂ ሒዝዎ ዘሎ ኣብ ግጥሚ እዩ ሓይሊ ነይሩ። ጎረሮኡ ንኽስሕል እውን ዘይገብሮ ኣይነበረን። ለይትን መዓልትን ሆይ ክብል ውዕል ነይሩ ኣብቲ በረኻ፣ ኣብቲ ሃሩርን ኣብቲ ጻምእ ምስ ንፋስን ምስ ጸሓይን ሆይ ክብል ውዕል ነይሩ። ኣብቲ ክፍለ ሰራዊት ከዓ ዓቢ ኣበርክቶ ነይርዎ፣ ኣብቲ ጉጅለ ባህሊ ክፍለ ሰራዊት ከዓ ዓቢ ኣበርክቶ ነይርዎ ማለት እዩ። እንድዒ ንኣይ ብዘይ መጠን ብዘይ ቃል ዓለም ፍሉይ ሰብ እዩ ማዕረባ። ከምዚ ንስራሓትካ ልዕሌኻ ይግደሰሉ፣ ከምዚ ኣብ ገንዘብ ገለ ኣተኪሩ ኣይዛረብን፣ ኣብቲ ስራሕ ተዘይኮይኑ ገለ ምሽ ኣሎ ሸ ኩሉ ነገር ካርየ ወላ ኣነ እሱ ክሰርሓለይ ይደልየ ማለት እዩ። ከምኡ ተሰማሚዕና ክሳብ እዛ ዕለት እዚኣስ ወላ ሓንቲ ሓሲበ ኣይፈልጥን እየ ኣነ በታ ስራሕ። ብዘይ ቃል ዓለም እሱ እዩ ድጭናለይ፣ እሱ እዩ ቆጸራ ድሕዞ፣ እሱ እዩ ዝራኸቦን ሰብ። ካብቲ ስቱድዮ ወፂኡ ከማን ወላ ክሊፕ ክሰርሕ ገለ ኣሎ፣ ኩሉ ግዜ ምሳይ ኣሎ ምሻሎ። እንተ ኣነ ብዘይ ቃል ዓለም ክገልጾ ኣይክእልን እየ። ምስ ማዕረባ ኣብ 2015 ሰሪሐ ዝነበርኩ ኣልቡም ኣብኣ ሓንቲ ባህላዊት ደርፊ ሰሪሐ ኣለኹ ናቱ። ኤጊን ከዓ መሊስና ጸኒሐ ከዓ ኣብ 2016 ከዓ ካልኣይቲ ዜማ ሰሪሐ ኣለኹ ናቱ ማለት እዩ። ንማዕረባ ክፈልጦ ከለኹ ክገርመካ እቲ ኣብ ጉጅለ ባህልታት ገለ ብንእሽተይ ከለኹ እንዳደገምኩ ከለኹ እንታይ ዝብል ነይረ፣ ኩሉ ግዜ ኣብ ክሬዲት ሪኦ ማዕረባ ዘቕንኣኒ ዘቕንኣኒ ዝነበረት እያ። ሳባ ተጻሒፈስ ማዕረባ ከዓ ምሳይ ክትጸሓፍ። ሕጂ ዓብ በቃ ውዱእ እዩ በቃ ዓብ ከምኡ ኢኻ ከምቲ ዝረኣኹ ከምቲ ዝሓለምኩ እዩ ድማ ከምቲ ዝሓስቦ ዝነበርኩ ሽዑ ኣብቲ ናተይ ኮይኑ ተራኺብና። እታ ባህላዊት ዜማ ሰሪሕና። ክንሰርሖ ከለና እቲ ስራሕ ከምዚ ምሕዝነታዊ ስራሕ እዩ ነይሩ። ካባኻ ፍንትት ኣይብልን ስጉሚ ትኹን። ሕጂ እንታይ ይገብር? ዋላ ከዛነየካ ኣይክእልን ብዝኾነ ተኣምር። ሕጂ እንታይ እዩ? ተኸታቲሉ ስርሑ ስጋብ መወዳእታ ከየብፅሐ ካባኻ ኣይለይን። ሓንቲ ስራሕ ይሰርሐሉ ግን ካሴት ሙሉእ ከም ዝሰራሕኩ ይስማዓኒ ምስኡ። ምኽንያቱ ኣብ ዝኾነ ኮይኑ ኣብ ዝሃለወ ሃልዩ ብዛዕባ ስርሑ ብጣዕሚ ተኸታቲሉ ዘስርሐካ። ከም ስነ ጥበባውያን ሲ እንታይ ንዕልል መስለካ? ትራኸብ ምሽ ኣብ ከተማ ገለ ትማሊ ኣበይ ኣምሲኻ ገለ ትበሃል። እወ ትማሊ ደኣ ኣብ ከምዚ ባር ክዘናጋዕ ኣምስየ ገለ ብለካ። ኣነ ከዓ ከምዚ ኢለ እንደ ኣብ ከምዚ ክለብ ኣትየ ነይረ ይብለካ። ንማዕረባ እንድሕር ሓቲትካዮ ግን ኣበይ ደኣ ኣምሲኻ ትማሊ ተኢልካዮ፣ እወ ናይ ሓደ ሰብ ነይሩ ካብ ዓሰብ ዝመፀሲ እጂ ተፀጊሙ ግዜ ኣይነበሮን ክመልኣሉ ሓዲረ ይብለካ። ወላ ስጋ ፍርቂ ለይቲ ስቱድዮ ዓፅዩ። ወይኖ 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 ፍረ መንደሪኒ፣ ወይኖይ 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 ኣንተ ድራር ዓይኒ፣ ወይኖ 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 ፍቕሪ ዝሕዛብኪ፣ ወይኖ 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 ልበይ መዛግብኪ፣ ቃንጫ ሽዕበት ሸገስ እውን ዋኖ ቆሞናኺ ኣዳም ዘሀነኖ። ማዕረባ ልዕሊ ኩሉ ህርኩትን ቆጸራ ዘይጠልምን ንግሆ ተሲኡ ዋላ ሓንቲ ኦፊስ ዘይብሉ ኣብቲ ማኪንኡ ልክዕ ሰዓት 8 ዝርከብ ኣብ ኣፍ ደገ ስቱድዮ ሰዓቱ ምስ ኣኸለ ከዓ ተኺሉ ከዓ ገዝኡ ከይዱ ከዓ ስነ ስርዓት ናይ ደቁ ድዩ ናይ ስድርኡ ናይ ሓዳሩ ዝገብር ፈጺሙ ብጣዕሚ ኣብኡ ምስኡ ኮንካ ክሰርሕ ሲ ብጣዕሚ ዘኹርዕ ዝኾነ ስራሕ ከዓ ቀልጢፉ ንኸሰልጠካ ትመርጾ ሰብ እዩ እሞ ኣነ በዚ እየ ዝገልጾ። ምስ ማዕረባ ኣዕሩኽ ጥራይ ዘይኮናስ መሳርሕቲ ኢና። ገለ ሓደ 10 ዝኾና ግጥምታት ናተይ ኣለዋ ዜማ ዝሰርሓለን። ከም ዝበልካዮ ከዓ ኣብ ክሊፕ እቲ ደርፍታት ከምዚ ንሪኦ ዘለና ናብ ናይ ግድን እዩ ናብ ክሊፕ ክቕየር። ኣብቲ ክሊፕ ምስራሕ ከዓ ናተይ ወሲኽካ ሓደ 15 ገለ ዝኾና ክሊፓት ወይ ከዓ ደርፍታት ናብ ክሊፕ ቀይርናየን። ኣብኡ ሕጂ ክንሰርሕ ከለና ማለት እዩ ምስ ካልኦት እውን ሰርሕ እየ። ምስ ጥራይ ዘይኮን ምስ ካልኦት ናይ ማዕረባ ፍሉይነት እንታይ ከም ሳሚ ክብሎ ዝፀንሐ ነቲ ስራሕ ሲ ብኩሉ ናይ ስምዒት ህዋሳት እዩ ዝሰርሖ። ኣታ እዚ ፍቕርስ ክንደይ ይዕሹ ልቢ የብሉን ግዲ መስለኒ ኩሉ ድፀሩ እናመሰሎ ንዓይ እውን ተራይ ሓልዩ መፂኒ። ደንጊጽለይ ድዩ ድጽውዓኒ ካብ ዘጽምዋ ከናግፈኒ ዋላ ሳምቢዑ ከጣዕሰኒ። ማዕረባ እቲ ፍልይ ዘብሎ ካብቲ ካልኦት መጀመርታ ንኹሉ ርእይቶ ቅቡል እዩ፣ እቲ ሓንጎሉ ክፉት እዩ። ማለትሲ ዝኾነ እተን ሒዞም ዝመጽእ ዜማታት ከምዚ እንድየ ገይረ ኣነ፣ ኖ፣ ኖ፣ ኣይተንክፍለይ ገለ ይብልኒ። ዝኾነ ንጽባቐኡ ከም ዝኾነ ስለ ዝፈልጥ ንርእይቶ ንክቕበል ድሕር ኣይብልኒ። ብዝያዳ ከኣ ኩሉ ዜማ ሒዙ ዝመጽእ እውን ኩሉ ጻፊፉ ዝመጽእ ኣይኮነን። ገሊኦም ስራሕ ኣለዉ ኣብቲ መንጎ ስራሕ ታሽሙ፣ እሱ ግን ንኩሉ ስርሑ መሊእዎ፣ እቲ ጽፈት ማለት እዩ፣ እቲ ታሽሙ ዘሎ ውዱእ ገይርዎ መጽእ የትሕዘካ። ከም ሙዚቀኛ መጠን ግን እዚስ ከም ዘይከውን ክትብሎ ከለኻ ከኣ እዚ ከምዚ እንድየ ከይበለ ብምሉእ ልቢ ይቕበሎ ነቲ ርእይቶ ማለት እዩ። ሕጂ እቲ ብልጭኡ እንታይ መሲልካ፣ ንሓደ ከም ስነ ጥበባዊ ንማዕረባ ፍሉይነት ዘለዎ ኣብቲ ኣርት እሱ ምስ ሃበካ እቲ ሜሎዲ ወይ እቲ ግጥሚ ምስ ሃበካ ስጋብ ሰሪሕካ ትዝርግሕ ብዛዕባ ዝኾነ ይኹን ዝሓተካ ነገር የብሉን እሱ። እታ ዘሐጉሰኒ ነገር ከምቲ እያ። ናብ ስራሕ እመን እዩ ዝብለካ። ስራሕ እሞ ስራሓዮ ኣውጻዮ፣ ናይ ህዝቢ ተቐባልነት ጥራይ እዩ ዝብለካ። ብድሕሪኡ ምዝራብ ሓይሽ እዩ ዝብለካ። እታ ጽብቕቲ ናይ ማዕረባ ወይ ከዓ ፍሉይነት ትብላ እዚኣ እያ። ካልኣይ ነገር ኣብ ስቱድዮ ዜማ ሂብካ ትም ኢሉ ኣይርእየካን እዩ። ስቱድዮ ምሳኻ እዩ ዝኸይድ። ልክዕ በተን ዝሰርሓ ናይተን ዜማ በል ምሳኻ እዩ ድምፂ ደእቱ። ልክዕ እዩ ደእትወካ በቃ ድምፂ። ሕጂ እዚ ዳርጋ ኣብ ሓንሳእ ኢና ንደርፎ እቲ ድምፂ ናትና ኮይኑ እምበር። እዚ ኩሉ ናይ ግዳም ትገብሮ ናይ ሾው ኣፕ ነገር የለን። ኮፍ ኢልካ ከተዕልሎ ከለኻ እዛ ዜማ እዚኣስ ከመይ ትመስል ይብለካ፣ ወይ እዛ ግጥሚ እዚኣስ ከመይ ትመስል ይብለካ። ኣነ ሕጂ ናይ ቅዲ ሂፕ ሆፕ ደራፋይ እየ፣ ግን ጓይላስ ከደይፍትን ገለ ኢለስ፣ ኣዛዊረኪ ትብል ነይራትኒ። ኣዛዊረኪ ብእግረይ ገዲፈ ብመኪና ገለ ደቂሰ ከለኹ ኖርማል እየ ቴሌፎን ደዊለስ ኣንታ ከምዚ ኣላ ትኸውን ድያ ገለ ኢለዮ። ተሜ ሓወይ ኣጆኻ እዚኣ ኣብ ፓብሊክ ጌርና ከነብላ ኢና ባዕሉ በቃ። ኣነ ሕጂስ ብዙሕ ኣይበልኩን ነይረ። ካብቲ ኣነ ዝጸሓፍኩ ግጥምታት ወሲኹ ወሳሲኹ ከምዚ ክትከውን ኣላ። ሕጂ ይገርመካ እዩ። ወላ ዘይደለኻ ወላ ክትሰርሕ ወላ ክስታይ ንኽሰርሕሲ የብለካ። ልበይ ዓሻ ጉድ ጌርካኒ፣ ደም ነቢዐ ሃሲኻኒ። ልበይ ዓሻ ጉድ ጌርካኒ፣ ደም ነቢዐ ሃሲኻኒ፣ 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 ወሃሲኻኒ። 8 ዓመት ወሲዳለይ እታ ኣልቡም ናብ ክሊፕ ክቕይራ ገለ ማለት እዩ። 8 ዓመት ሙሉእ ማዕረባ ደድሕረይ ይኸይድ ነይሩ። ክንደይ ከፊልክዮ ተልካኒ፣ ወላ ሓንቲ ኣይከፈልክዎን ገርመካ። ወላ ሓንቲ ይውደን እዩ። ሓንቲ መዓልቲ ከዓ ክሕሶ ተስፋ ገብር። ብዙሓት ደቂ ኣሃዱ ኣለዉ። ፍቕሪ ስነ ጥበብ ዘለዎም፣ ብማዕረባ ዝኾርዑ። ሓደ ምሳኻ ዝነበረ ከምዚ ዓይነት ጎሊሑ ወፂኡ ሓያል ኣርቲስት ክኸውንሲ ዋንነትካ ኮይኑ እዩ ዝስምዓካ። ናትካ ዋንነት ኮይኑ እዩ ዝስምዓካ። በቃ ከምዚ ካባኻ ዝተፈጠረ፣ ከምዚ ወላዲ ዓስቢ ውላዱ ዝረክብ ልክዕ ከምኡ እዩ ነቲ ኣሃዱ ማለት እዩ ማዕረባ። ኣነ ከም መጀመርያ ከምዚ ባህላዊ ክሰርሓለይ እየ ደልዮ። ግን ሰሪሕለይ ከዓ ባህላዊ ሰሪሕለይ ሽዑ ካልእ ዘመናዊ ኣስሚዕኒ ግጥም ዜማን ዝፈትዋ ማለት እዩ። ሕጂ ባህላዊ ዕላል ትብል ገይርለይ ኤንድ ዝኽረይ ምለስ ትብል ከዓ ጽብቕቲ ግጥምን ዜማን ዘመናዊት ማለት እዩ። ብጣዕሚ ፈትያ። እንደገና ናፍቖት ትብል ከዓ ከምዚ ናይ ማሕበራዊ ህይወት ከዓ ዘመናዊት ከላ ጓይላ ስራሕ ኩሉ ዝተፈላለየ ሰሪሕዎ ኣለዩ። ከምቲ ኣነ ድሓሰብክዎስ ኣይኮነን። ክደረት ክገብረሉ ስለ ዘለኒ እዩ እቲ ናይ ካሴት ነገር ከማን እምበር ብዘይ መጠን እንድዒ ኩሉ ስራሓቱ ኣነ ከም ፊዮሪ የድንቖ እየ። ዕላሉ ዕላሉ ፍቕረይ ጥዑም ቃሉ፣ ዕላሉ ዕላሉ ፍቕረይ ጥዑም ፋሉ፣ ይኣኽለካ ዕላል ገደብ ግበረሉ። ዕላሉ ዕላሉ ፍቕረይ ጥዑም ቃሉ፣ ዕላሉ ዕላሉ ፍቕረይ ጥዑም ፋሉ፣ ይኣኽለካ ሕጅስ ገደብ ግበረሉ። የጋጥመካ እዩ መሰናኽላት። ጓል ኣንስተይቲ ጀሚራ ኣይትቕጽልን ይበሃል። ዘይመቐጸሊኣ ሞራል፣ ዋሕዲ ሞራል እዩ ዝብሎ ኣነ ተመሲልካ ንርእዮ ኢና ዘለና። ሓንቲ ስራሕ ትጅምር እሞ፣ ኣብ ዘይተደለየ ኣንፈት ይቕይር ስራሕ። ሽዑ እንታይ ትገብር? ካብቲ ሞያ ሽፍት ትገብር። እቲ ኣማራጺ እሱ ኸውን። ኣብ ማዕረባ ዘይትርእይን ኢኻ። ኣብ ማዕረባ ኮፍ ኢልካ ስጋብ ትውድእ፣ ስጋብ ትፋነው ብዛዕባ ስራሕ ጥራይ ኢኻ ተዕልል። ሶ ንዑ ኣይምልከቶን እዩ። እዚ ነገር ማለት እዩ። ማዕረባ ከዓ ኣብ ደቂ ኣንስትዮ that's why በዚ ምክንያት ማለት እዩ ሞራል ብጣዕሚ ኣለዎ ድዩ የብሉን ድዩ ሓንቲ እያ እታ ጠባዩ። ሲሪየስሊ ማለት እዩ ምሻሎ። ሕጂ ናይ ብሓቂ ማለት ከምዚ እቲ ዕላል እንድዩ። ሕጂ ትርእዮ ማለት እዩ፣ እቲ ቅድሚ 10 ዓመት ትርእዮ ኣጆኻ ትብሎ፣ ድሓር ከምዚ ገለ ገለ። ሽዑ ኣብዚ ሕጂ እዋን ከዓ ንስኻ ብእግርኻ ንገዛ ትኸይድ፣ ንሱ ከዓ እቲ ባዕሉ ብፃዕሩ ዘጥረያ ንእሽተይ መኪና ንዑ ትኸውን፣ ተሰቒሉ ከዓ ይኸይድ። ሕጂ ገርመካ ምሽ? ርሕስቲ እግሪ ምምጻእኪ ናባይ፣ ጌርክዮ ቤተይ ሽሻይ ሰሓባይ። ትማል ብዘይ ብኣኺስ ንሱስ ኣይውረን፣ ሎሚ ምሳኺ ዕምባባን ፍረን። ምስ ማዕረባ እንድሕር ኣለኻ ኮንካ ትሰርሕ ኣለኻ። ዋላ እቲ ዕላልሲ ስራሕ ኣሎ። ሕጂ ኣብ ሰዓቱ ኹን ኣብ ስርሑ ኹን ብኹሉ ነገሩ ዝነኣድ ስነ ጥበባዊ፣ ጻዕራም፣ ፈታዊ ስራሕ፣ ሓቀኛ፣ ንሰብ ግቡኡ ዓስቡ ክህብ ግዜ ደይወስድ፣ ምስ ሰራሕካሉ እቲ ዝግባእ እንተ ክፍሊትካ፣ እንተ ካብቲ ደራፋይ ድዩ፣ እንተ ካብ እሱ ድዩ ክዓጽበልካ፣ ኣብ ሰዓትካ መጺኡ ንስኻ ከይደወልካሉ፣ ግቡእካ ምስ ወዳእካ፣ እተን ዝግባእካ ይህበካ ማለት እዩ። ሕጂ እቲ ናይ ስነ ጥበብ ባህሪኡሲ ኣብቲ ዜማ ጥራይ ደይኮነሲ ብዙሕ ነገር ደጣመረ እዩ ማለት። ሕጂ ሰባት ጎደሎ እንዲና፣ ኣብ ገለ ንፉዕ ሰብ እኮ ኣብቲ ባህሪኡ ገለ ጉድለት ክህልዎ ይኽእል እዩ። ማዕረባ ግን ከምዚ ዝበልናዮ ብዙሕ ነገር ብልጫታት ኣለዎ ኣብቲ ስርሑ። ኣዛዊረኪ እንዴ ብእግረይ ገዲፈ ብመኪና፣ ኣዛዊረኪ እንዴ ብማእከል ጎደና፣ ኣዛዊረኪ እንዴ ናይ ኢደይ ናይ እግረይ ነጊፈ፣ ዓስቢ ዝኹሉ ግን፣ ዓስቢ ዝኹሉ ግን ብጥልመትኪ ተገሪፈ። እንታይ ኢሉኒ ሓደ ግዜ ሲ፣ ተሜ ሓወይ ኢሉኒስ፣ ዓወትሲ መትከል ኢሉኒ። ከተትክል ኣለካ፣ ፎካስ ክትገብር ኣለካ ናብ ሓንቲ። ይንዋሕ ይሕጸር እዋን ክትዕወት ምዃንካ እየ ዝፈልጥ እዩ ዝብለኒ። ጽቡቕ ነገር ከኣ ናይ ማዕረባ ይሰርሓ ሓንቲ ዜማ ይድውለልካ፣ ዋላ ተገዲሱ ይረኽበካ። ሽዑ እንታይ እዩ? እቲ መምዘኒታት፣ እቲ መዐቀኒታት ናቱ እዩ። እዚኣ ደርፊ እዚኣ ምሳኺ ትኸይድ እያ ክትደርፍ ይእዝዘካ እዩ። ምኽንያቱ ብቕዕቲ ኢሉ ዝኣምና ኣይሕልፈልካን እዩ። እዚኣ ደርፊ እዚኣ ምሳኺ ትኸይድ እያ፣ ድረፍያ፣ ክትዕወትላ እያ ዝብለካ። ስርሑ ከዓ ኩሉ ግዜ ዕዉት እዩ። ምስ ማዕረባ ተሰሪሕካስ ዳርጋ ጾር ኣራጊፍካ ኣለኻ ማለት እዩ። ሕጂ ንሕና ከም ሙዚቀኛታት ሲ ዳርጋ ነቲ ስራሕ ሲ እቲ ናይ ካልኦት ስራሕ ክትሰርሕ ከለኻ እቲ ክሳብ መወዳእታ ዝሰንዮ ኢኻ ትከታተሎ። ድሕሪ ናይ ማዕረባ ሰሪሕካ ግን ዳርጋ ድወዳእካ ትሓስቦ ውድእ ምስ ኣበልካ እቲ ናይ ኪቦርድ ስራሕካ። ምኽንያቱ ክስርሐይ ኢሉ እሱ ከምቲ ዓንተወይ ሳሚ ገሊጽዎ ነይሩ። ንግሆ ከም ከፋታይ ኦፊስ ኣብቲ ኣፍ ደገ ስቱድዮ ኣሎ። ኣትዩ ስርሑ ከኣ ንኹሉ እንታይ ጎዲልዎ እንታይ ይመስል ክሳብታ መወዳእታ ማስተር ትወጽእ ነቲ ስራሕ እንዳሰነዮ ይኸይድ ማለት እዩ። እስከ ሕራይ ሓፈሻዊ ሕቶ ክሓተካ፣ እቲ ናትካ ውልቃዊ ሕቶ እውን ዳርጋ ወዲእናዮ ስለ ዝኾንና፣ ሙዚቃና ከመይ ኣሎ? ደረፍትና ከመይ ኣለዉ? ገጠምትና ከመይ ኣለዉ? ዘየምትና ከመይ ኣለዉ? ኩሉ ነገርና ሙዚቃናስ ከመይ ይኸይድ ኣሎ? ንሕና ሰራሕቲ እንዲና፣ እቲ ፊድባክ ዝበካ ህዝቢ ኣሎ፣ ዋላ ኣፍልጦ ዘለዎ ኣብ ሙዚቃ፣ ዋላ ነዊሕ ዝነበረ ዳሕራይ ዝገልጽ ሰብ ኣሎ። ብኡ ኢና ንኸይድ። ንሕና ብንሰርሖ፣ ንሕና ጽቡቕ ንሰርሕ ኣለና ኢና ክንብል። ምኽንያቱ ዝኾነ ሰብ ናቱ ታሪኽ ክሰርሕ እዩ ዝደሊ። ኣብ ንስርሖም ዘለና ስራሓት ጽቡቕ ኣለዎ እየ ኣነ ዝብል። ዝጎድለና ነገራት ክህሉ ይኽእል እዩ። ግን ኣብዞም ዝሰራሕናዮም፣ ንስርሖም ዘለና ስራሓት ግን ንሕና ዓቕምና ንስራሕ ኣለና፣ ኣበርክቶ ንገብር ኣለና ዝብል መደምደምታ እዩ ዘለኒ። ከምኡ ከዓ ክኸውን ኣሎ። ኣነ ከምኡ እዩ ርድኢተይ። ብጣዕሚ ናይ ብሓቂ ውሽጠይ ዝያዳ ልዕሊ ኩለን ውሽጠይ ዝቕስቅሰኒ፣ ዝስምዓኒ፣ ባህ ዝብላኒ ዜማታት ትብለን ወይ ደርፍታት ኣየኖት ኮን ይኾና? ኣነ እታ ካብ ዘመናዊ ናይ ኤደን ሃብቶም፣ ደረት ኣፍ ልብኻ ልቢ ሰብ መንዚዐን፣ ኮሪዐን ኸዳ በይነን ተጠሊዐን ዝበልካኒ ደኣ ንይምሰል ድዩ ነይሩ? ጸጽብኡ ደሊኻ ዝበልካኒ እሩሩ። ካልኣይቲ ኸኣ ስእነት ይበሊ እዩ፣ ስእነት ከም ንእስነት፣ ፍቕሪ እንተዘየሎ ግን እንታይ ኣለዎ ርኽበት ትብል። እዚኣ ግጥሚ እዚኣ ናይ ዳንኤል ብጻዕ ኣምላኽ እያ። ተቐዳሚቲ ኸኣ ናይ መለስ ንጉሰ እያ ማለት እዩ። ባህላዊ ዜማ ኸኣ ሽላ ኣሎ፣ ቆሊባ ኣሎ፣ ናይ ፌቨን ጸጋይ ማለት እዩ። መዓርገይ ግርማ ፍቕረይ ህያበይ። ደሞ ኮኾበየ፣ ስለ ዝኾንካ ሕሩይ ናተየ፣ ሂበካ ንውሻጥ ውሽጠየ። ጽሩራ፣ ጽሩራይ፣ ጽሩራ፣ ጽሩራይ፣ ንዓይነ ብርከየ። ናብ ዝኣዘዝካኒ ወትሩ ይኸይድ፣ ቀረብቲ እየ ንዓኻ ክእክብ። ኩንለይ በለኒ። ሕጂ ብዙሓት ዓበይቲ ደረፍቲ ናይ ሃገርና በብግዜኡ ሓሊፎም እዮም። ናይ ብሓቂ ንዓኻ እውን መሰረት ዝኾነ፣ ማለት ከምዚ ክትገልጾ ጸናሕካ፣ ኣብ ዓሰብ ኮንካ ናይ 80 ደርፍታት ኣጽኒዕካ ክትሰርሕ ዘኽኣሉኻ እሶም እቶም ዝሓለፉ ገዳይም ስነ ጥበባውያን እዮም። ኣብዚ እዋን እዚ እንተዝህልውስ፣ በቃ ናይ ልበይ ሓንቲ ዜማ ሰሪሐ ምሃብክዎ ትብሎ ደራፋይ መን ምኾነ? ብምሉኦም ሓያላት ደረፍቲ እዮም። ምክንያቱ ብምሉኦም እዮም ኣብ ስቴጅ ደይቦም ክንዚኣ ምፍራስ ዘየሎ ልክዕ ደርፍታቶም ክደርፉ ምስ ረኣኻ ብጣዕሚ ኢኻ ትሕጎስ። ማለት ኣበይ ክረኽቦሞ? ኣብዚ ሕጂ ካብ ዘለዉ ዳርጋ ምስ ኩሎም ደረፍቲ ሰሪሕካ ክትከውን ትኽእል ኢኻ። ንመን ባህ ኢሉካ? ማለት ንኩሎም ባህ ኢሉካ እንዲኻ ትቦም፣ ግን ዝያዳ ብምሉእ ወኒ ልክዕ እታ ናይ ልበይ ከምጸለይ ይኽእል ኢልካ ትህቦ ደራፋይ መን እዩ? እዚ እኮ እንታይ ድዩ፣ እቲ ሕብሪ ናይቲ ዜማ ይውስን ድዩ? ኩላቶም ንፉዓት ደረፍቲ እዮም ዘለዉ፣ ዋላ እዞም ሕጂ ዘለዉ ኣለዉ እኮ ንፉዓት ደረፍቲ። እቲ ደርፊ ልክዕ ከም ስራሕካዮስ ኣብ ላይፍ ምስ ደረፍዎ ዘሐጉሱኻ ኣለዉ። እዝን እዝን እንተዘይበልኩ ኣነ ንቆርጫጭን ንተመስገን ያሬድን ብጣዕሚ እየ ዘድንቖም። እቲ ዝሰራሕናዮ ስራሕ ልክዕ ኣምፂኦሞ ማለት እዩ። ጽቡቕ። ሕጂ ዝያዳ ኣብ ደቂ ኣንስትዮ እውን ብዙሕ ስርሓት ኣለካ። ደቂ ኣንስትዮና ከመይ ይዓብያ ኣለዋ? ኣብዚ ናይ ሙዚቃ ነገራት ብብዝሒ እውን ይቕልቀላ ስለ ዘለዋ፣ ሕጂ ኣብ ብዙሓት እውን ኣበርክቶ ትገብር ስለ ዘለኻ እየ። ንፉዓት ደቂ ኣንስትዮ ኣለዋና። ኣዝየን ንፉዓት እየን። ሕጂ እንታይ ጥራሕ እዩ ዘሰክፈካ? እቲ ደርፊ ምስ ተሰርሐ ኣብ ላይፍ ከመይ ይደርፍኦ ኣለዋ? ንኽደርፍኦ ኸ ባይታ ተፈጢሩ ድዩ? ቀዳምነት እዚ ኣሎ። ትዘወር ዓይንኻ እምበር ጽባቐይሲ ወሲድካዮ ኢኻ ተመስገን ረሲዑ ትዘወር ዓይንኻ። ዕላል ምስ ስነ ጥበባዊ ተኽለ ፋኑስ ማዕረባ ጌና ኣይተዛዘመን። ሕጂ ድማ ኣብ ውሽጢ ኤክስፖ ኣብ ቦሎኛ መዘናግዒ ማእከል ኢና ዘለና። ኣብዚ ቦታ ድማ ንተኽለ ፋኑስ ማዕረባን ንሱ ብጾተይ፣ መሳርሕተይ ዝብሎም ሰባትን ከም ዕዱማት ጋቢዝና ብዛዕባ ተኽለ ፋኑስ ማዕረባ ኣብ ሓፈሻዊ ስነ ጥበብ፣ ኣብ ጉዕዞ ሓፈሻዊ ስነ ጥበብ ሃገርና ዘለዎ ኣበርክቶ ርእይቶኦም ምስክርነቶም ክህቡ ዓዲምናዮም ኣለና። እዚ መድረኽ ከምዚ ትከታተልዎ ዘለኹም እዩ። ሰናይ ምክትታል። ሽሻይ ወጋሕታ ትሽሻይ ፈለማ። ብራቕ ጸሓይ ተኸዲና ግርማ። ሎሚ ንጻወት ጽባሕ ታይ ክንብለሉ? ጽባሕ ጽባሕ ዘይሓስብ ንባዕሉ። ሎሚ ሎሚ ንጻወት ሎሚ ሎሚ እያ ህይወት ሎሚ ሎሚ ንደሰት ሎሚ ሎሚ እያ ዕግበት ሎሚ ሎሚ ንጻወት ሎሚ ሎሚ እያ ህይወት ሎሚ ሎሚ ንደሰት ሎሚ ሎሚ እያ ዕግበት ሎሚ ሎሚ ንጻወት ሎሚ ሎሚ እያ ህይወት ሎሚ ሎሚ ንደሰት ሎሚ ሎሚ እያ ዕግበት ሎሚ ሎሚ። ሰማዕናያ ንሄኖክ ታደሰ ግጥሚ ገይርላ ጽቡቕ መጽያ ቢላ ማለት እዩ። ካልኣይ ብሓዳሪ ቢት ጀሚራ ኣብ ጓይላ ትኸይድ ኣላ ኣይወጸትን። ንሳ እውን ሰሪሕለይ ልክዕ ምስቲ ናተይ ታሽሙ ሬንጅ ዝኸይድ ማለት እዩ። እዛ ትማል ቀዳም ተመረቐት ካሴተይ ኣልቡም ኣርእስታ ናይ ማዕረባ እያ። ቀመም ፍቕሪ ትብል ማለት እዩ። ኣብኣ ኸዓ ሉለይ ከኣ ትብል ኣላ። ክልተ ስራሕ ሰሪሑ ኣሎ። እታ ሙዚቃ ማለት ኣድማስ ቋንቋ ናይ ዓለም እንጂ ሕጂ ሲ ናይ ሓባር ስራሕ ኢኻ ኩሉ ግዜ ትሰርሕ። ኣነ ሕጂ ብናይ ስራሓት ናይ ማዕረባ እንታይ ደስ ዝብለኒ፣ ቀዳማይ በቲ ሞያ በቲ ዜማ እዩ ዝፈትዎ። ብፍላይ ካብቲ ዜማ ሲ፣ ካብ ዘመናዊ ዜማ ሲ ኣብ ባህላዊ ዜማ፣ ኣብ ባህላዊ ዜማ ሲ ብጣዕሚ ጽቡቕ ኣበርክቶ እዩ ዘለዎ። ኣብቲ ሙዚቃ ሓፈሻዊ በቲ ሞያና ኻሲ መፅዩ ይከታተልና። ስራሕካ እስካዕ መፈጸምታ እዩ ዘብጽሖ። ብባህሩ ኻ በቲ ዝሪኦ ኣነ ስራሓቱ ኻ ተቓላሳይ እዩ። ማዕረባ ኩሉ ሻዕ መጽእ ከሎ ውዱእ ስራሕ እንዲ ሒዙ ድመጽእ፣ ወዲእዎ እዩ ድመጽእ። ሻሎ ኣብቲ ስራሕ ብዙሕ ዕንቅፋት ኣይታሽመ ኣየጋጥመካን እዩ። ንራኸብ ከለና ከምዚ ከምዚ ዓይነት ዜማ ሒዘ መጽእ ኣለኹ ገለ ብለኒ፣ ምሽ እስከ ሃራይ ንስማዓያ ገለ ተባሂልና ብሰማዕናያ ኣብቲ ሎሚ ሎሚ እያ ህይወት ሎሚ ሎሚ ንደሰት ሎሚ ሎሚ ሎሚ። 2004 ከባቢ እዩ ሌላና። ኣብኡ መጀመርያ ሙዚቃ ዝጀመረሉ እዋን ማለት እዩ። ሽዑ ኣብ ሬኮርዲንግ ገለ ኢና ንፋለጥ ማለት እዩ። ቁሩብ ናይ ሙዚቃ ኣሬንጅመንት ናይ ምግባር ማለት እዩ። ካብኡ ጀሚሩ ስጋ ሕጂ እቲ ምዕባሊኡ ሽዑ ክጅምር ከሎ ቁሩብ ፍኹስ ዝበለ ናይ ሙዚቃ ዓቕምታት ነይርዎ ክኸውን ይኽእል። ሕጂ ግን ኣብዚ እዋን እዚ ክርእዮ ከለኹ ዳርጋ ብምሉኦም ሙዚቀኛታት ካብቶም ሓደ ዓበይቲ ስነ ጥበባውያን ኣብዚ ሃገር ዘለዉ ኮይኑ ብዙሕ ናይ ሙዚቃ ኣበርክቶ ዝገብር ዘሎ ማለት እዩ። ማዕረባ ኣብ ማሕበራዊ ህይወት ማለት ብዘይካ እቲ ኣርት፣ ብዘይካ እቲ ግጥሚ፣ ብዘይካ እቲ ዜማ፣ ማዕረባሲ ኣብቲ ድሕረ ባይትኡ እቲ ማሕበራዊ ህይወት ካብ ባዶ ዘይኮነስ ካብ ትሕቲ ባዶ ነቒሉ እዩ ኣብዚ ደረጃ እዚ በጺሑ። ሕጂ ኣርት ማለት ስለ ስራሕካ ብጣዕሚ ኢና ብጽቡቅ ኢና ንተሓጋገዝ ምስ ማዕረባ። ማለት ብሓሳብ ድዩ ብኩሉ ነገር ማለት እዩ። ሓሳብካ ይቕበል እዩ ማዕረባ። ልዕሊ ኩሉ ነገር ደሕጉሰና እዩ ማለት እዩ። ምስ ማዕረባ ኣብ ክፍለ ሰራዊት 29 ኣብ ግንባር ዓሰብ ኢና ንፋለጥ። ኣብቲ ግዜ እቲ ኣብ መጀመርታ 2001 ማለት እዩ። ባህሊ ክፍለ ሰራዊት ነይሩ። ማዕረባ ካብቲ ግዜ እቲ ትሒዙ ኣዝዩ ሓያል ጻዕረኛ ክምዕብል ለይትን መዓልትን ሒኽ ዝብል ሰብ ዝነበረ እዩ። ኣብ ግንባር ዓሰብ ማለት እዩ። ኣብቲ ግዜ እቲ እውን በዚ ሕጂ ሒዝዎ ዘሎ ኣብ ግጥሚ እዩ ሓይሊ ነይሩ። ጎረሮኡ ንኽስሕል እውን ዘይገብሮ ኣይነበረን። ለይትን መዓልትን ሆይ ክብል ውዕል ነይሩ ኣብቲ በረኻ፣ ኣብቲ ሃሩርን ኣብቲ ጻምእ ምስ ንፋስን ምስ ጸሓይን ሆይ ክብል ውዕል ነይሩ። ኣብቲ ክፍለ ሰራዊት ከዓ ዓቢ ኣበርክቶ ነይርዎ፣ ኣብቲ ጉጅለ ባህሊ ክፍለ ሰራዊት ከዓ ዓቢ ኣበርክቶ ነይርዎ ማለት እዩ። እንድዒ ንዓይ ብዘይ መጠን ብዘይ ቃል ዓለም ፍሉይ ሰብ እዩ ማዕረባ። ከምዚ ንስራሓትካ ልዕሌኻ ይግደሰሉ፣ ከምዚ ኣብ ገንዘብ ገለ። ዘየምካ ስለ ዝገጠምካ ወይ ስለ ዝተኸደንካ ወይ ማዕረባስ ኣብ ከምኡ ህይወት የለን ማለት እዩ። ኣብዚ 10 ዓመት ኣብ ዝረኣኹሉሲ ብዘይካ ንናብርኡ፣ ናብርኡ ንኸዕቢ ስነ ጥበባውያን ከይበደለ በቲ ዝግባእ እናተጓዕዘ ማለት እዩ ዝቕጽል ዘሎ ስነ ጥበባዊ እዩ። ኣነ ኣብ ስነ ጥበብ ክልተ ዓይነት ሰባት እዮም ዘለዉ። ገሊኦም ብጻዕሪ ብሓርኮትኮት ነቲ ሞያ ዝሕዝዎ፣ ገሊኦም ከዓ ጊፍትድ ተፈጥሮ ባዕሉ ዝሃቦም ኣሎ። ማዕረባ ግን ክልቲኡ እዩ። ነቲ ተውህብኡ እንደገና ከዓ ጻዕሪ ውስኸሉ። እንታይ እታ ብልጩ ናይ ማዕረባ? ደራፋይ ይኹን ማዕረባ ከም ዝሰርሕ ዜማ ትኸዶ። ማዕረባ ኣብ ደረፍቲ ዘለዎ ኣረኣእያ ብጣዕሚ ፍሉይ እዩ። ዜማ ስብ ኢዱ ዝሰርሕ። ምስ ሰርሐ በቲ ስታይል ናይ ሰብ ይጸውዒ ንሰብ ዘስማዓካ። ብጣዕሚ ንፉዕ እዩ። ሕጂ ንዓይሲ ምሳይሲ ማይዶ ጸባ ሓንቲ ኣላ ጽብቕቲ ስራሕ። ማይዶ ጸባስ ልክዕ በቃ ሰሪሕዋ ወዲእዋ ይጸኒሑ።